ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣርባዕተ ረክዓ ክሰግድ ኢለ ኣብ ክልተ ረክዓ ኣተሕያቱ ክኣስር እንከለኹ፣ ኣክንዲ ዓብዱሁ ወረሱሉሁ ዘቋርጽ ኩላ ኢለያ ሰላተል ኢብራሂምያ ኣላሁመ ሰሊ ዓላ ሙሓመድ ዝብል፣ እታ ሰላት ከመይ እያ ዝብል ሕቶ ኣሎ። እታ ሰላት ሰሒሓ እያ፣ ላኪን እቲ ኣፍደል ኣተሕያት ኣብታ ቀዳመይቲ ረክዓ እንተ ደኣ እታ ሰላት በዓልቲ ሰለስተ ረክዓ ወይ በዓልቲ ኣርባዕተ ረክዓ ኮይና፣ ኣብታ ክልተ ረክዓ ኣተሕያቱ ሊላሂ ወሰለዋቱ ወጠይባት፣ ኣሰላሙ ዓለይከ ኣዩሃ ነቢይ ወራሕመቱላሂ ወበረካቱሁ፣ ኣሰላሙ ዓለይና ወዓላ ዒባዲላሂ ኣሳሊሒን፣ ኣሽሃዱ ኣን ላ ኢላሃ ኢለላህ ወኣሽሃዱ ኣና ሙሓመደን ዓብዱሁ ወረሱሉሁ ምስ በልካ፣ ካብኡ ክትስእ እቲ ዝበለጸ ማለት እዩ። ብድሕሪኡ ኣብታ ሳልሰይቲ ከምኡ ድማ ኣብታ ራብዐይቲ ትቕጽለላ ማለት እዩ። ኩላ ኣተሕያቱ ቀሪእካ፣ ኣላሁመ ሰሊ ዓላ ሙሓመድ ወዓላ ኣሊ ሙሓመድ ከማ ሰለይተ ዓላ ኢብራሂም ወዓላ ኣሊ ኢብራሂም ፊል ዓለሚነ ኢነከ ሓሚዱን መጂድ፣ ኣላሁመ ባሪክ ዓላ ሙሓመድ ወዓላ ኣሊ ሙሓመድ ከማ ባረክተ ዓላ ኢብራሂመ ወዓላ ኣሊ ኢብራሂመ ፊል ዓለሚነ ኢነከ ሓሚዱን መጂድ ትውስኸላ ኣብ ሳልሰይትን ኣብ ራብዐይትን። ላኪን ኣብ ክልተ ረክዓ ኩላ እንተ ደኣ ኣምጺኻ እታ ሰላት ሰሒሓ እያ። ምኽንያቱ ገለ ገለ ካብ ዑለማ ብፍላይ ኣብ ሻፍዕያ፣ ሙስተሓብ እዩ ሰላት ኢብራሂምያ ኣብታ ካልኣይቲ ረክዓ ከተምጽእ ዝብል እውን ስለ ዘሎ ማለት እዩ። ኣማ እቲ ዱዓ ኣተዓውዝ ሚን ዓዛብ ጀሃነም ሚን ዓዛብ ልቀብር ከምኡውን ካሊእ ዘሎ ዱዓታት ግን ኣብ መጨረሻ ረክዓ ከተምጽኦ ዘለካ ማለት እዩ። ሓደ ሓደ እዋን እውን እቲ ኢማም እንተ ደኣ ኣተሕያቱ እውን ነዊሕ እንተ ደኣ ጸኒሑ እውን ኣክንዲ ሱቕ ትብል እውን ሰላት ኢብራሂምያ ክትውስኽ ከለኻ፣ ላ ባእስ ይብሉ ዑለማ። ምኽንያቱ ገለ ገለ ካብቲ ዝበልናዮ ኣብ ሻፍዕያ ከምኡውን ኣብ ገለ ዑለማ እውን ሰላት ኢብራሂምያ ከተምጽእ ትኽእል ኢኻ ስለ ዝበሉ፣ ላኪን ኣልኣፍደል ዓብዱሁ ወረሱሉሁ ምስ በጻሕካ ናብታ ሳልሰይቲ ክትቅጽል እሱ እዩ እቲ ዝበለጸ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለም ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ኣብ ሰላት ልጀማዓ ክንሰግድ እቲ ኢማም እስተው ምስ በለ፣ እስተወይና ዓላ ጣዓቲላህ ወይ ካሊእ ክብሉ ንሰምዕ እሞ፣ ኣሎ ድዩ ዝበሃል ኣዝካር ዝብል ሕቶ ኣሎ። ጠብዓን ካብቲ ክፍለጥ ዘለዎ ጅምሁር ኣልዑለማ እንታይ ይብሉ? እታ ኢቃመቱ ሰላት፣ እታ ናይ ካልኣይቲ ኣዛን ደላ፣ ሰላት ምስ ኣኸለ፣ ቀድ ቃመቱ ሰላ ዘላታ፣ ልክዕ ከም ኣዛን እያ። ከምኡ እውን ኣብኣ እውን ሙስተሓብ እዩ ተርዲድ ክትገብር፣ ከምቲ ኣዛን ክእዘን እንከሎ፣ ከምቲ ነቢና ሙሓመድ ዓለይሂ ሰላቱ ወሰላም ዝበልዎ፣ ቁሉ ሚስለ ማ የቁል ዝበልዎ፣ ከምቲ ዝብሎ ዘሎ እቲ ድእዝን ምስኡ ኢኻ ትብል ማለት እዩ። ኢላ ሓየ ዓለ ሰላ፣ ሓየ ዓለ ልፈላሕ ክብል ከሎ፣ ላ ሓውላ ወላ ቁወተ ኢላ ቢላህ ትብል ማለት እዩ። ከምኡ ድማ ኢቃማ ክገብር እንከሎ እውን ምስኡ ክትብል ትኽእል ኢኻ። ከምኡ እውን ኩላ ብሙሉኣ ልክዕ ከምታ ዝብላ ዘሎ ኢኻ ትብል ማለት እዩ። ኣማ እስተው ክብል ከሎ፣ እስተወይና ዓላ ጣዓቲላህ ኣው ኣቃመሃ ኣላሁ ኣዳመሃ ዝብል፣ ካብ ረሱል ዓለይሂ ሰላቱ ወሰላም ሰሒሕ ዝኾነ ሳብት የብልናን ማለት እዩ። ኢላ ኣጅሪ ተደሊኻ ነታ ኢቃማ ክብል እንከሎ ምስኡ ክትብል ትኽእል ኢኻ። ወሁወ ቀውሉ ሻፍዕያ ወልሓናቢላ፣ ጅምሁር ኣብ ሓነፍያ እውን ልክዕ ከም ናይ ኣዛን ሕኩም እዩ ዘለዋ ይብሉ። ወላሁ ኣዕለም ወሰለላሁ ወሰለም ዓላ ነቢይና ሙሓመድ። ኣልሓምዱሊላህ ወሰለላሁ ወሰለመ ዓላ ነቢይና ሙሓመድ። ካብተን ሕቶታት ተሓቲታ ዘላ፣ ስጋ ናይ በጊዕ ወይ እውን ካሊእ ካብቲ ዝብላዕ ስጋታት ብጥሪኡ ክትበልዖ ከመይ ይፍቀድ ድዩ ዝብል ኣሎ። ነዓም፣ ገለ ዑለማ መክሩህ እዩ ኣክል ላሕም ነይ ኢሎም ዘይበሰለ። ላኪን እቲ ሰሒሕ ይብሉ ዝበዝሑ ዑለማ ማለት እዩ፣ ኣነ ኣክለሁ ሙባሕ፣ ክትበልዖ ከይበሰለ ከሎ እውን ይፍቀድ እዩ። ሊኣና እንታይ ይብሉ፣ ኣልኣስሉ ፊል ኣሽያ ኣልኢባሓ፣ ኩሉ ነገር እቲ ረብል ዓለሚን ኣብ ኣዱንያ ገይሩልና ዘሎ ኣልኣስል ፍቁድ እዩ ማለት እዩ። ወለም የሪድ ደሊል የምናዑ ሚን ዛሊክ፣ ላሕሙል ኢብል ድዩ ወይ ላሕሙል በቀር ወይ ድማ ላሕሙል ኣሻት ናይ በጊዕ ስጋ፣ እዚ እንተ ደኣ ሸርዓዊ ዝኾነ ተሓሪዱ ክትበልዕ ተፈቒዱ እዩ። ከይበሰለ ኸ እንተ በሊዕካዮ ኣይፍቀድን እዩ ወይ ክልኩል እዩ ዝብል የለን። ላኪን እንታይ ይብሉ ዑለማ፣ እንተ ደኣ ጉድኣት ደምጽእ እንተ ደኣ ኮይኑ፣ ብጥሪኡ እንተ ደኣ በሊዕካዮ ጉድኣት የምጽእ እንተ ደኣ ኢሎም ሰብ ፍልጠት፣ ሽዑ ክልኩል ክኸውን ይኽእል ማለት እዩ። ምኽንያቱ ኩሉ ጎዳኢ ነገር ሓራም እዩ። ረቡና ዓዘ ወጀል "ወላ ቱልቁ ቢኣይዲኩም ኢለ ታህሉካ" ስለ ዝበለ። ወሊዛሊክ፣ ካብቶም ዓበይቲ ዑለማ እውን ሸኽ እብኒ ባዝ "ወለው ኣከለ ሚንሃ ሸይኣን ነይኣን ወላ የተረተብ ዓለይሂ መደራ ፈላ ባእስ" ኢሉ። ብጥሪኡ እንተ ደኣ በሊዕካዮ እሞ ጉድኣት ዘየምጽእ እንተ ደኣ ኮይኑ ወላ ሓንቲ የብሉን። ላኪን ኣህለል ኺብራ ኣብ ሕክምና ፍልጠት ዘለዎም ንሳቶም እዮም ክሕተቱ ዘለዎም። ጉድኣት የምጽእ ድዩ ኣየምጽእን? እንተ ደኣ ጉድኣት የምጽእ እንተ ደኣ ኢሎም ትኽልከል። ጉድኣት ዘየምጽእ ተኾይኑ ግን الأصل في الأشياء هو الإباحة، والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ ኣብ ግዜ ውዱእ ኣፍካን ኣፍንጫኻን ከተጽሪ እንከለኻ በታ ሓንቲ ግዜ ማይ ትወስዳ ብኣ ዲኻ ትጥቀም ዝብል ሕቶ ኣሎ። ነዓም፣ እቲ ሰሒሕ ሳብት ኣብ ሱና ናይ ነቢ ዓለይሂ ሰላቱ ወሰላም ዘሎ ኣፍካን ኣፍንጫኻን ከተጽሪ እንከለኻ በታ ሓንቲ ማይ ኣብ ከብዲ ኢድካ ትመልኣ፣ ብድሕሪኡ፣ ንኣፍካ ፍርቃ ትጥቀመላ፣ ከምኡ ድማ ፍርቃ ንፍንጫኻ ትጥቀመላ ማለት እዩ። እዚ እዩ ኣብቲ ሪዋየት ኣልቡኻሪ ወሙስሊም ሓዲስ ዓብዱላህ ብኒ ዘይድ ረዲየላሁ ዓንሁ ውዱእ ናይ ረሱል ክገልጽ እንከሎ "ثم مضمض واستنشق من كفة واحدة" ዝብል ኣሎ። "ففعل ذلك ثلاثا." ነቢ ዓለይሂ ሰላቱ ወሰላም መድመዳ ኣፎም ክጉጽጉጹ ከለዉ፣ ኣፍንጭኦም ድማ ኢስትንሻቅ ማይ እናሰሓቡ ንደገ ከውርድዎ እንከለዉ፣ እዚ በታ ሓንቲ ግዜ ማይ ድወስድዋ ብኣ ኣፎምን ንፍንጮምን ይጥቀሙላ ነይሮም። ከምኣ እንዳገበሩ ድማ ሰለስተ ግዜ ይገብሩ ነይሮም ዝብል ኣሎ። ወሊዛሊክ ኢማም ኣልቡኻሪ ረሕመቱላሂ ዓለይሂ ኣርእስቲ ኣለዎም ኣብቲ ናይ ውዱእ፣ ባቡ من مضمض واستنشق من غرفة واحدة ትብል። ኢዘን፣ በታ ሓንቲ ትወስዳ ማይ ንኽልቲአን ኢኻ ንፍንጫኻን ንኣፍካን ትጥቀመላ ማለት እዩ። ኣብ ሪዋየት ኣልቡኻሪ ብካሊእ እውን "فمضمض واستنثر ثلاث مرات من غرفة واحدة" ዝብል ድማ ኣሎ ማለት እዩ። በታ ሓንቲ ግዜ እውን ድወሰድዋ እውን፣ ነፍንጭኦምን ከምኡ ድማ ንኣፎምን ብኣ ተጠቂሞምላ ሰለስተ ግዜ ዝብል እውን ኣሎ። "فمضمض واستنثر ثلاث مرات من غرفة واحدة" ብሓደ ግዜ እውን ኣሎ ማለት እዩ። ወይ ድማ ሰለስተ ግዜ ማይ እናወሰድካ እታ ሓንቲ ትወስዳ ዘለኻ ግን ፍርቃ ንኣፍካ ፍርቃ ንፍንጫኻ ትጥቀመላ ማለት እዩ። ولذلك ኢማም ነወዊ ረሕመቱላሂ ዓለይሂ "وعلى أي صفة وصل الماء إلى الفم والأنف حصلت المضمضة والاستنشاق" ኢሎም። ብዝኾነ ኣፍካ እንተ ደኣ ጎጽጒጽካ ወይ እውን ኣፍንጫኻ ድማ እንተ ደኣ ኣጽሪኻ፣ ብዝኾነ ማለት እዩ፣ ወላ ነናቱ ማይ እንዳገበርካ እቲ ዝድለይ ጌርካ ኣለኻ ማለት እዩ። ላኪን እቲ ኣፍደል፣ እቲ ዝበለጸ፣ أن يتمضمض ويستنشق بثلاث غرفات يتمضمض من كل واحدة ثم يستنشق منها። ማይ ኣብ ኢድካ መሊእካ፣ ኣብ የማነይቲ ኢድካ ማለት እዩ፣ ኣብ ከብዲ ኢድካ ምስ መላእካያ፣ ብኣ ኣፍንጫኻን ኣፍካን ትጥቀም። ካልኣይ ግዜ ወሲድካ ከምኡ ኣፍንጫኻን ኣፍካን ትጥቀም፣ ከምኡ ድማ ሳልሳይ ግዜ ከምኡ ትጥቀም ማለት እዩ። እዚ እቲ ኣብ ሱና ናይ ረሱል ዓለይሂ ሰላቱ ወሰላም ዘሎ ማለት እዩ። ካሊእ ብጀካ ካብዚ ደዒፍ ይብልዎ ንዓም ዑለማ፣ ላኪን እቲ ሱና እዚ እቲ ናይ ረሱል ዓለይሂ ሰላቱ ወሰላም። والله أعلم، وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد. ካብተን ሕቶታት ተሓቲታ ዘላ الفرق بين المسلمين والمؤمنين ክንብል ከለና እንታይ እዩ? اللهم اغفر للمسلمين والمسلمات والمؤمنين والمؤمنات ተይልና እንታይ እቲ ፍልልይ المسلمين والمؤمنين ዝብል ሕቶ ኣሎ። طبعا እንታይ ይብሉ ዑለማ? تحديد الفرق بين المؤمن والمسلم። ሙእሚን ክንብል ከለና፣ ሙስሊም ክንብል እንከለና እንታይ እቲ ፍልልዩ? ኣብተን الإسلام والإيمان ዘለዋ ንዕአን እንተ ደኣ ማለት መግለጺ ሂብካየን፣ ኣየናይ እቲ ሙእሚን፣ ኣየናይ እቲ ሙስሊም፣ ይግለጸልና ማለት እዩ። ወሊዛሊክ ኣብ ዑለማ እንታይ ይብሉ? እዛ ኣልኢስላም ወልኢማን ዝብላ ኢዘ እጅተመዓ እፍተረቃ ወኢዘ እፍተረቃ እጅተመዓ ይብሉ። እንታይ ማለት እዩ? እንተ ደኣ ንክልቲኤን ኣልኢስላም ወልኢማን እንተ ደኣ ኢልካ ትገልጽ ኣለኻ ኮይንካ በበይነን እየን። ላኪን ሓንቲ ካብኣተን እንተ ደኣ ዘኪርካ ወኢዘ እፍተረቃ ኣልኢስላም በስ እንተ ደኣ ኢልካ ትዛረብ ኣለኻ ኮይንካ ወይ ድማ ኣልኢማን ጥራሕ ኢልካ እውን እንተ ደኣ ትዛረብ ኣለኻ ንክልቲኤን ዘጠቓለለ እዩ ማለት እዩ። ወሊዛሊክ ክልቲኤን ኣልኢስላም ወልኢማን እንተ ደኣ ብሓንሳብ ተቋሪነን እንተ ደኣ መጽየን እታ ኣልኢስላም ትብል ኣልኣዕማል ዛሂራ ማለት እዩ። ብግዳማዊ ድስራሕ ኩሉ ማለት እዩ። ሸሃደቴን ላኢላሃ ኢለላህ ሙሐመድ ረሱሉላህ ብቃልካ ትብሎ እዩ። ኢቃሙ ሰላት ኩሉ ብግዳማዊ ድስራሕ ማለት እዩ። ወማዕነ ልኢማን ኣልኢማን ግን ኣልእዕቲቃዳት ኣልባጢና ናይ ውሽጣዊ እምነት እዩ ማለት እዩ። ወሊዛሊክ ከምቲ ኣብ ሱረት ልሑጁራት ዘሎ ቃለት ልኣዕራቡ ኣመና ቁል ለም ትእሚኑ ወላኪን ቁሉ ኣስለምና ወለማ የድኩል ልኢማኑ ፊ ቁሉቢኩም። ኢዘን ኢዛ ذكر الإسلام وحده دخل في معناه الإيمان። ኣልኢስላም ኢልካ እንተ ደኣ ትገልጽ ኣለኻ ኮይንካ ምስኡ እንታይ ተሓዊሱ ኣሎ እንታይ ተዘኪሩ ኣሎ ማለት እዩ። ኢማን እውን ምስኡ እትው እዩ። ወሊዛሊክ ረቡና ዐዘ ወጀል ኢነ ዲነ ዐንደ ላሂ ልኢስላም ኢሉ። ኢዘን እትው እቲ ኢማን ማለት እዩ። ወኢዛ ذكر الإيمان وحده دخل فيه الإسلام። ኢማን እውን ንበይና እንተ ደኣ ጠቒስካያ ድማ ኢስላም ምስኡ ኣትዩ ኣሎ ማለት እዩ። ومن يكفر بالإيمان فقد حبط عمله። ኢዘን ምስኡ እንታይ ተሓዊሱ ኣሎ ማለት እዩ? ኣልኢስላም ማለት እዩ። وعلى هذا التفصيل ካብዚ ሕጂ እንታይ ንርዳእ ማለት እዩ? فإن كل مؤمن مسلم እዩ። ኩሉ ሙእሚን እንተ ደኣ ኮይኑ ሙስሊም እዩ። ኩሉ ሙስሊም ላኪን ሙእሚን እዩ ክንብል ኣይንኽእልን ኢና። لذلك يحكم للمنافق في أحكام الدنيا بالإسلام። ንሙናፊቅ እንታይ ኢና ሕኩም ንህቦ ኣብ ናይ ኣዱንያ ማለት እዩ? ከም ኣስላማይ እዩ ማለት እዩ። ሊኣኑ ኣዕማል ዛሂር ኢሉ ኣሎ። ላኪን ቀልቡሁ ኻዊ ምን ልኢማን፣ ውሽጡ ላኪን ወላ ሓንቲ ባዶ እዩ ዘሎ። ኢዘን ናሕኩም ዓለይሂ ፊ ኣሕካም ዱንያ ሙስሊም ንብሎ ማለት እዩ። ወኢን ማተ ዓላ ኒፋቅሂ፣ ከምኣ ኢሉ ኣብ ኒፋቅ እንከሎ እንተ ደኣ ሞይቱ ድማ ፈሁወ ፊ ልኣኺረቲ ምን ልኻሲሪን እዩ ዝኸውን ዘሎ ማለት እዩ። ኢዘን ኩሉ ሙእሚን እንተ ደኣ ኮይኑ ላኪን ሙስሊም እዩ። ላኪን ኩሉ ሙስሊም ሙእሚን እዩ ክንብል ኣይንኽእልን ኢና። ወላሁ ኣዕለም ወሰለ ላሁ ወሰለመ ዓላ ነቢይና ሙሐመድ። ብስሚላህ ወልሐምዱሊላህ ወሰለ ላሁ ወሰለመ ዓላ ነቢይና ሙሐመድ። ካብተን ሕቶታት ተሓቲታ ዘላ ኣዝየቱል ጃር፣ ንጃር ንጎረቤትካ ምጉዳእ እንታይ እዩ ሕኩም ናቱ ንዝብል፣ ንጎረቤትካ ክትጎድእ ካብቲ ዓበይቲ ዘንብታት እዩ። ሚን ከባኢረ ዙኑብ እዩ። ሊኣኑ ሓዲስ ኣቢ ሁረይራ ፊ ሪዋየት ሙስሊም፣ ነቢ ዓለይሂ ሰላቱ ወሰላም እንታይ ኢሎም? ላ የድኹሉ ልጀነተ መን ላ ያእመን ጃሩሁ በዋኢቀህ ኢሎም። እዚ ብሪዋየት ሙስሊም። ኣብ ሪዋየት ልቡኻሪ እውን ምን ሓዲስ ኣቢ ሹረይሕ እንታይ ዝብል ኣሎ? ወላሂ ላ ዩእሚን፣ ወላሂ ላ ዩእሚን፣ ወላሂ ላ ዩእሚን ኢሎም እነቢ ዓለይሂ ሰላቱ ወሰላም። ቂለ ወመን ያ ረሱለላህ? ቃለ ለዚ ላ ያእመን ጃሩሁ በዋኢቀህ ኢሎም። እዘን ክልተ ሓዲስ፣ እታ ቀዳመይቲ ሓዲስ ጀነ ኣይኣትውን እዩ እንተ ደኣ ጎረቤትካ ላ ያእመን በዋኢቀህ። እንታይ ማለት እዩ በዋኢቀህ? ያዕኒ ካብዚ ጎረቤተይሲ ሸሪ ክመጸኒ እዩ ኢሉ ዝፈርሕ እንድሕር ኮይኑ፣ ካባኻ ፍርሓት ዘሕድር እንድሕር ኮይኑ፣ ሊኣኑ ሸሪ ስለ ዘለካ፣ ሸሪ ስለ ትገብር፣ እሞ ሸሪ ናትካ እንተ ደኣ ኩላ ግዜ ካባኻ ፍርሒ ዝገብር እንተ ደኣ ኮይኑ፣ ኣይ ኣና ጃረሁ የተኸወፍ ኣው የተወቃዕ ሚንሁ ኣን ዩሲለ ኢለይሂ ሸር፣ ሸሪ ክመጸኒ እዩ ወይ ዙሉም ካብዚ ክመጸኒ እዩ እንዳበለ በቲ ናትካ ክፋእ እንተ ደኣ ድፈርሕ ጥራይ እውን እንተ ደኣ ኮይኑ፣ ላ የድኹሉ ልጀና መን ላ ያእመን ጃረሁ በዋኢቀህ ኢሎም። ወነቢ ዓለይሂ ሰላቱ ወሰላም ወሁወ ሳድቅ ኣልመስዱቅ ባእ ክምሕሉ እንከለዉ ካብቲ ዓበይቲ ዘንብታት እዩ። ወላሂ ላ ዩእሚን፣ ወላሂ ላ ዩእሚን፣ ኢማን የብሉን፣ ኢማን የብሉን። ብማዕና ለይሰ ካምል ልኢማን፣ እዚ ናይ ብሓቂ ኢማኑ ድኹም ድኾነ እዩ ማለት እዩ። መን እዩ ያ ረሱለላህ ምስ በልዎም፣ ኣለዚ ላ ያእመን ጃሩሁ በዋኢቀህ ኢሎም። ጎረቤቱ ሎሚ ዶ ይዘልመኒ ኸውን፣ ሎሚ ዶ ከምዚ ዶ ይገብረኒ እንዳበለ ብኣኻ በቲ ጎረቤቱ ድሽገር እንተ ደኣ ኮይኑ፣ እዚ ኢማን የብሉን ኢሎም። هذا تحريم محرم እዩ أذية الجار። والله أعلم وصلى الله وسلم على نبينا محمد. الحمد لله وصلى الله وسلم على نبينا محمد። ካብተን ሕቶታት ተሓቲታ ዘላ ጀናባ እንተ ደኣ ኮይኑ ሓደ ሰብ ክሕጸብ እንከሎ እቲ ኣገባብ ናይ ምሕጻብ ከመይ እዩ ዝብል ሕቶ ኣሎ። ጠብዓን ክልተ ኣገባብ ኣሎ። ቁስል ኣሎ ሙጅዚእ ዝኾነ እንድሕር ደኣ ንሱ ፈጺምካዮ ኣኺሉልካ እዩ ካብ ጀናባ፣ ጀናባ ተላዒሉልካ እዩ ዘሎ ክበሃል ይከኣል። ካልኣይ ኣገባብ ድማኒ ዝበለጸ ሙሉእ ሱና ዘለዎ ማለት እዩ፣ ሙስተሓብ ዝኾነ ፍትው ዝኾነ ተሓጻጽባ ኣሎ። እቲ እኹል ዝኾነ እንታይ እዩ? ንያ ትገብር ናይ ጀናባ፣ ካብ ጀናባ፣ رفع الحدث الأكبر ዝብል ማለት እዩ። ብድሕሪ ንያ ድማኒ أن يغسل أو يعمم الجسد بالماء፣ ሙሉእ ሰውነትካ ድማኒ ኩሉ ኣካላትካ ማይ ክበጽሖ ማለት እዩ። እዚኣ እኽልቲ እያ። ላኪን እታ ሱና ዝኾነት ፍትውቲ ዳርጋ ሓሙሽተ ወይ ሽዱሽተ ነገራት ዘማልአት ኣላ። ቀዳማይ ከምቲ ዝበልናዮ ንያ ኣብ ልብኻ ትገብር ማለት እዩ፣ رفع الحدث الأكبر ምዃኑ። ካልኣይ ኣብቲ ክትሕጸበሉ ማይ ኣዳሊኻዮ ዘለኻ ኢድካ ናብኡ ቅድሚ ምእታውካ የእዳውካ ተጽርዮ ማለት እዩ ኣብ ደገ። ብድሕሪኡ ዓውራኻ ተጽሪ ማለት እዩ፣ ትሕጸብ። يغسل فرجه بيده። ብድሕሪኡ ውዱእ ካምል ልክዕ ከምዚ ናይ ውዱእ ናይ ሰላት ከምኡ ውዱእ ትገብር ማለት እዩ። እግርኻ እውን እንተ ደኣ ተጽንሖ ደሊኻ ተጽንሖ ማለት እዩ። ምስ ወዳእካ እግርኻ ተሓጺብካ እግርኻ መጨረሻ ናይ ንየት ውዱእ ዘለዋ ትሕጸብ ማለት እዩ። ብድሕሪኡ ንያ ምስ ገበርካ ኢድካ ሰለስተ ግዜ ሓጺብካ ዓውራኻ ሓጺብካ ውዱእ ካምል ምስ ገበርካ يبدأ برأسه ويبلل أصول شعره። ኢድካ ብማያ ተርኪስካ ንውሽጢ ጸጉርኻ ዘሎ ተተርክሶ ማለት እዩ። ብድሕሪኡ ሰለስተ ግዜ ርእስኻ ትሕጸብ። ብድሕሪኡ ሰለስተ ግዜ ሰውነትካ ብየማን ጀሚርካ ከምኡ ድማ ናብ ጸጋም ትሓልፍ ማለት እዩ። ብድሕሪኡ ብምሉእ ኣካላትካ ትሕጸብ። እዚ ካብቲ ፍቱው ዝኾነ ኣገባብ ማለት እዩ። ጓል ኣንስተይትን ወዲ ተባዕታይን ኩላቶም ሓደ እቲ ኣገባብ ኣተሓጻጽብኦም። ጓል ኣንስተይቲ እንተ ደኣ ቁኖ ኣለዋ ኮይኑ ኣብ ናይ ጀናባ ተኾይኑ ክትፈትሖ ግዴታ ኣይኮነን ማለት እዩ። ጥራሕ ኣብቲ ውሽጢ ጸጉራ ማይ እንተ ደኣ ክበጽሕ እንተ ደኣ ክኢሉ ተቆኒናቶ ዝነበረት ክፍታሕ ግዴታ ኣይኮነን። ኢላ ኣብ ሓይድ ተጸኒሓ ትፈትሖ ማለት እዩ። ኣብ ጀናባ ላኪን ማይ ናብ ኩሉ ተብጽሓሉ ማለት እዩ። والله أعلم وصلى الله وسلم على نبينا محمد.